እቲ ታሪክ ክጅምር ኣብ ደቡብ ኣሜሪካ ቺሊ ዝበሃል ንእሽተይ ሃገር ኮይኑ፣ ሓደ ባርዶ ዝበሃል ናብ ቤተ ክርስቲያን ምምልላስ ዝፈቱ ሰብ ንዕዘብ። ባርዶ ብእምነቱን ሃይማኖቱን ጽኑዕ ነበረ። ግን ኣብ ሕሉፍ ህይወቱ ቁጽሪ ሓደ ካብ ዝበሃሉ ቀተልቲ ዝነበረ ኮይኑ፣ ቅድሚ ዓመታት ግን ኩሉ ነገር ገዲፉ፣ ግዚኡ ኣብ ቤተ ክርስቲያን ብምምልላስን ብምጽላይን ካልእ ነገር ብምስልሳልን ከም ዝኾነ ንርዳእ። ሓደ መዓልቲ ባርዶ ኣብ ቤተ ክርስቲያን ከሎ ሓደ ሰብ ወላ ሓደ ሰብ ከም ዘይሪኦ ዘሎ ድሕሪ ምርኣዩ፣ ባርዶ ኣብ ርሕቕ ዝበለ ቦታ ኮይኑ ይሪኦ ነበረ። ባርዶ ናይቲ ሰብ ስራሕ ስለ ዝጠርጠሮ ናብ ዝኸዶ ደድሕሪኡ እንዳሰዓበ ክከታተሎ ጀመረ። እቲ ሰብ ዝተወሰነ መንገዲ ኸይዱ ኣብ ሓደ ገምገም ባሕሪ ምስ በጽሐ፣ ኣርባዕተ መናእሰይ ከቢቦም ነቲ ሰልዲ ዝሓዘ ቦርሳ ኣበይ ከም ዝገበሮ ክነግሮም ክቕጥቅጥዎ ጀመሩ። ዋላ ብዙሕ እንተሰቐይዎ፣ እቲ ሰብ ግን ዝብልዎ ዘለዉ ነገር ከም ዘይፈልጥ ድርቕ ይብሎም። ድሕሪ ዝተወሰነ ድማ ነቲ ሰብ ገዲፎሞ ተስፋ ቆሪጾም ይኸዱ። ኣብዚ ግዜ እዚ ባርዶ ናብቲ ጉድኣት ዝበጽሖ ሰብ ብምኻድ ሓገዝ ምስ ገበረሉ፣ እቲ ሰብ ድማ ንባርዶ መስኪኑ ሽሙ እውን ኣጉስቲን ከም ዝበሃል ይነግሮ። ቀጺሉ ኣጉስቲን ንባርዶ ናብ ናይ መሓዝኡ ገዛ ክወስዶ ሓገዝ ምስ ሓተቶ፣ ባርዶ ድማ ብናይ ኣጉስቲን ተመሪሑ ናብ ናይ መሓዝኡ ገዛ ክወስዶ ከኣለ። ድሕሪ ዝተወሰነ መንገዲ ድማ ናብቲ ገዛ ናይ ኣንቶንያ ዝተባህለት መሓዛ ኣጉስቲን ክበጽሑ ከኣሉ። ኣንቶንያ ንኣጉስቲን ብዙሕ ተቐጥቂጡን መጉዳእቲ በጺሕዎን ምስ ረኣየት፣ ነቲ ኣብ ውሽጢ ገዛ ዝነበረ ወዳ ምስ ሓትንኡ ክጸንሕ ምስ ኣዘዘቶ፣ ንሳ ድማ ንኣጉስቲን ሓገዝ ክትገብረሉ ጀመረት። ባርዶ ድማ ንምንታይ ዓንተወይ እቶም ኣርባዕተ ወዳት ሃሪሞምኻ ኢሉ ንኣጉስቲን ምስ ሓተቶ፣ ኣጉስቲን ድማ ኣርባዕቲኦም ንሓደ ማፍያ ዝሰርሑ ኣባሉ ከም ዝኾኑን ኣብ ዝተፈላለየ ግዜ ብዙሕ ምኽንያት ብምምጻእ ስርሑ ከም ዘይሰርሕ ከም ዝገብርዎ ንባርዶ ይነግሮ። ባርዶ ድማ ነዚ ምስ ሰምዐ ናብ ገዝኡ ተመሊሱ ጸሎት ድሕሪ ምግባር፣ ሽዱሽተ ጥይት ንዝወስድ ሽጉጥ ሓንቲ ጥይት ድሕሪ ምእታው ነቲ ሪቮልቨር ኣሽከርኪሩ ኣብ ርእሱ ብምቕናዕ ምስ ተኮሰ፣ ግን እታ ጥይት ከይረኸበቶ ተረፈት። ባርዶ ብሕሉፍ ህይወቱ ስለ ዝጠዓስ፣ ሕጂ ድማ ፈጣሪ ንዕኡ ክነብር ኣፍቂዱሉ ድዩ ዋላስ ኣየፍቀደሉን ዝፈልጥ፣ በታ ሽጉጥ ሪቮልቨር ኣሽከርኪሩ እታ ጥይት እንተዘይረኺባቶን ተኩሳ እንተዘይቀቲላቶን፣ ፈጣሪ ተወሳኺ መዓልታት ክነብር ከም ዘፍቀደሉ ኣሚኑ ናብርኡ ከም ዝቕጽል ንርዳእ። ነጽባሒቱ ባርዶ ብቐጥታ ናብቲ ገምገም ባሕሪ ብምኻድ ነቶም ትማሊ ንኣጉስቲን ዘሳቕይዎ ዝነበሩ ናይ ሸፋቱ ኣባላት ይደፍሮም። ኣጉስቲን ድማ ኩሉ ነገር ሰላም እዩ ብምባል ናብቲ ገምገም ባሕሪ ኣብ ዘምርሓሉ እዋን፣ ባርዶ ምስቶም ዓዋሉ ተፋጢጡ ምስ ረኣየ ተሓቢኡ ነገራት ክከታተል ጀመረ። ባርዶ ነቶም ዓዋሉ ብዘገርም ብቕዓት ነርባዕቲኦም ይቕጥቅጦም እሞ፣ እቶም ዓዋሉ ብቁጽሪ ብዙሓት ዋላ እኳ እንተነበሩ፣ ባርዶ ግን ወላ ሓደ ከይመሰሎ ንኹሎም ሓመዶም ንላዕሊ ብምግባር ንብረቶም ሒዙ ናብ ቤተ ክርስቲያን ብምውሳድ ነቲ ቤተ ክርስቲያን መገልገሊ ክኸውን ሃቦም። ቀጺሉ ባርዶ ናብ ናይ ኣንቶንያ ገዛ ይኸይድ እሞ ኣብኡ ምስ በጽሐ ምስቶም ዓዋሉ ክበኣስ ከሎ ዝረኣየ ኣጉስቲን ብክእለቱ እንዳተገረመ ንባርዶ ካብ ካልኦት ክቐትልዎ ዝሓስቡ ዓዋሉ ክሕልዎ ይልምኖ። ባርዶ ድማ ክሕልዎ እንተደልዩ ኩሉ ነገር ብግልጺ ክነግሮ ከም ዘለዎ ይሕብሮ እሞ፣ ኣጉስቲን ድማ ቅድሚ ዝተወሰነ መዓልታት ኣብቲ ውሽጢ ቤተ ክርስቲያን ዝሓብኦ ቦርሳ ብዙሕ መጠን ገንዘብ ከም ዝኾነን እቲ ገንዘብ ግን ካብ ድኻታት ህዝቢ ዝተወሰደ ናይቶም ሓሽሽ ዘዘዋውሩ ከም ዝኾነ ንባርዶ ይነግሮ። በዚ ድማ ባርዶ ንዕኡ ኮነ ንኣንቶንያ ካብ ዝኾነ ይኹን ጉድኣት ክሕልዎም ምዃኑ ድሕሪ ምግላጽ፣ ግን ሓገዝ ክገብረሎም እንተኾይኑ እቲ ገንዘብ ናብ ሰብ ዋና ከብጽሕዎ ከም ዘለዎም ይነግሮም። ድሕሪ እዚ ባርዶ ንኣጉስቲንን ንኣንቶንያን ጉድኣት ከይበጽሖም ብምሕሳብ ብመኪና ገይሩ ርሕቕ ናብ ዝበለ በዓቲ ብምውሳድ ኣብኡ ምስ ኣብጽሖም፣ ንሱ ግን ናብቶም ኣዘዋወርቲ ሓሽሽ ክኸይድ ከኣለ። ባርዶ ናብቶም ኣዘዋወርቲ ምስ በጽሐ፣ እቲ ዝጠፍኦም ሰልዲ ኣበይ ከም ዘሎ ከም ዝፈልጥ ብምንጋር፣ እንተኾነ ግን እቲ ሰልዲ ዘለዎ ቦታ እንተነጊርዎም ካብቲ ከባቢ ኣርሒቖም ክኸዱ ከም ዘለዎም ነቲ ሓላፊኦም ፒና ይነግሮ። ፒና ነዚ ምስ ሰምዐ ብቕጽበት ብናይ ባርዶ ሓሳብ ስለ ዝተሰማምዐ፣ ባርዶ ድማ እቲ ሰልዲ ኣብቲ ውሽጢ ቤተ ክርስቲያን ከም ዘሎ ይነግሮ። ፒና ድማ እቲ ሰልዲ ዘለዎ ቦታ ምስ ተሓበረ፣ ግዜ ከየጥፍአ ምስ ዝተወሰኑ ሰባት ብምዃን ናብቲ ቤተ ክርስቲያን ኣምሪሑ። ኣብቲ ተቐሚጡሉ ኣሎ ዝተባህለ ቦታ ምስ ረኣይዎ ግን ክረኽብዎ ኣይከኣሉን። በዚ ዝሓረቐ ፒና ድማ ነቶም ንባርዶ ዝሕልዉ ዝነበሩ ሸፋቱ ብሽጉጥ ክቐትልዎ ትእዛዝ ኣመሓላለፈ። ባርዶ ድማ ክቐትልዎ ከም ዝተለዩ ምስ ፈለጠ ብቕልጡፍ ነቶም ተዓጢቖም ዝነበሩ ሸፋቱ ሓደ ብሓደ ምስ ሃረሞም ቀጺሉ ሽጉጦም ብምሓዝ ንኹሎም ይቐትሎም። ድሕሪ ሰዓታት ድማ ሓላፊኦም ፒና ናብ ብጾቱ ዘለውዎ ምስ ተመለሰ ብዝረኣዮ ነገር ኣዝዩ ሰንበደ። ፒና ድማ ግዜ ከየባኸነ ናብ ሓላፊኡ ስቲቭ ብምኻድ ባርዶ ዝተባህለ ሰብ ሰልዶም ከም ዝወሰዶን ነቲ ሰልዲ ንምምላስ ኣብ ዝፈተነሉ ድማ ዝገጠሞም ሽግር ንስቲቭ ብዝርዝር ይነግሮ። ባርዶ ድማ ነቶም ክቐትልዎ ዝሓሰቡ ዓዋሉ ድሕሪ ምውጋዱ ብቕልጡፍ ናብቲ ኣንቶንያን ኣጉስቲንን ዘለዎ በዓቲ የምርሕ እሞ ክልቲኦም ብሓንሳብ ኮይኖም ነቲ ብቲ ቦርሳ ዝነበረ ሰልዲ እንዳቆጸርዎ ከለዉ ይመጽእ። ባርዶ ድማ ኣንቶንያን ኣጉስቲንን ነቲ ሰልዲ ካብቲ ተሓቢኡሉ ዝነበረ ከም ዝወሰድዎ ይርዳእ እሞ ብሕርቃን ነቲ ሰልዲ ዝሓዘ ቦርሳ ይምንጥሎም። ኣጉስቲን ድማ እቲ ሰልዲ ካብቲ ቦታ ዝወሰደሉ ምኽንያት ንወዲ ኣንቶንያ ናይ ሕክምንኡ ክኸውን ኢሉ ምዃኑ ንባርዶ ገለጸሉ። ቀጺሉ ኣጉስቲን እቲ ቆልዓ ሕክምና እንተዘይረኺቡ ብህይወት ክጸንሕ ከም ዘይክእል እውን ወሰኸሉ። ባርዶ ግን ልመና ናይ ኣጉስቲንን ኣንቶንያን ሸለል ብምባል እቲ ሰልዲ ሒዙ ብመኪና ናብ ዋናታቱ ከብጽሖ ጉዕዝኡ ጀመረ። ድሕሪ ዝተወሰነ መንገዲ ብዙሕ ከይረሓቐ መኪንኡ ጠጠው ኣቢሉ ብምሕሳብ ብዝሰርሖ ስራሕ ተጣዒሱ መኪንኡ ጠውዩ ናብቲ በዓቲ ብምምላስ እቲ ሰልዲ ንበዓል ኣንቶንያ ይመልሰሎም። ድሕሪ እዚ ድማ ባርዶ ነቶም ኣብቲ ከተማ ዘለዉ ኣዘዋወርቲ ሓሽሽ ካበይ ናበይ ከም ዘብልዎን እቲ ሓሽሽ ድማ ኣበይ ከም ዝምረትን ክከታተሎም ጀመረ። ሓደ መዓልቲ ድማ ባርዶ ኣብ ዝስልዮም ዝነበረ ሰዓት እቲ ሓሽሽ ዝምረተሉ ቦታ ይሪኦ እሞ ነቲ ነገር ክዕዘብ ጸኒሑ ናብ ገዝኡ ምኻድ ምስ ጀመረ እቶም ኣዘዋወርቲ ይስልዮም ከም ዘሎ ስለ ዝተረድኡ ተኹሲ ከፈትሉ። ባርዶ ካብቲ ተኹሲ ሃዲሙ ድሕሪ ምኻዱ ካብቶም ዝትኩስሉ ዝነበረ ምስ ሓደ ተራኺቡ ኣብ ከቢድ ባእሲ ኣተወ። ባርዶ ንዝተወሰነ ደቓይቕ ኣብ ባእሲ ድሕሪ ምጽንሑ ብቴክኒክ ንመባእስቱ ሃሪሙ ክስዕሮ ከኣለ። ድሕሪ እዚ ባርዶ ክዕርፍ ናብቲ በዓቲ ምስ ተመለሰ ኣንቶንያ ናብኡ ብምምጻእ እቲ ሰልዲ ንወዳ መሐከሚ ክኸውን ኢሉ ስለ ዝሃባ ኣብ መንኮቡ ተንኪፋ ምስጋና ኣውሓሰትሉ። ኣብዚ ግዜ እዚ ባርዶ ብሓሳብ ንድሕሪት ይምለስ እሞ ንሱን ነፍሰ ጡር ሰበይቱን ዝነበርዎ ሕማቕ ህይወት ብሕልንኡ ይዝክር። ቅድሚ ዓመታት ባርዶን ጥንስቲ ሰበይቱን ኣብቲ ውሽጢ ከተማ ኣሎ ካብ ዝበሃሉ ሽፍታ ኣክራን ዝተባህለ ጨውዩ ሒዝዎም ድሕሪ ምኻድ ኣላግራን ኣብ ቅድሚ ባርዶ ንሰበይቱ ብዘሰቅቕ ጭካነ ከሳቕያ ንዕዘብ። ድሕሪ ነዊሕ ናይ ስቓይ ሰዓታት ድማ ኣላግራን ንባርዶ ሽጉጥ ብምሃብ ንገዛእ ሰበይቱ ቀቲሉ ስቓያ ከቕልለላ ወይ ድማ ክትሳቐ ከላ ስቕ ኢሉ ክሪኣ ምርጫ ይህቦ። ባርዶ ድማ ስቓይ ሰበይቱ ብዒንቱ ክዕዘብ ስለ ዘይመረጸ ካብ ዘጋጠማ ስቓይ ከገላግላ ኢሉ ተኩሱ ድሕሪ ምቕታሉ ንሱ ግን ካብ ናይ ኣላግራን መጭወይቲ ብመከራ ከም ዝሃደመ ንርዳእ። ትዕዝብትና ናብ ህሉው ኩነታት ይመልሰና እሞ ባርዶ ነቲ ኣብ ከተማኦም ኣስፋሕፊሑ ዘሎ ናይ ሓሽሽ ምዝውዋር ካብ ስሩ ምሒሩ ንምጥፋእ ናብቲ ሓሽሽ ዝምረተሉ ቦታ መኪንኡ ሒዙ ጉዕዝኡ ጀመረ። ሰላም ሰላም ፍቱዋት ኣሕዋት፣ ከመይ ትኾኑ? ምሳኹም ዘለኹ ሓውኹም ኤቨን ወዲ መምህር እየ። ሎማዓንቲ እምበኣር ሒዘልኩም መፅየ ዘለኹ ኪርባዊ ኢቨንት ኤንድ ዲኮር ሓደ ቻሌንጅ ሒዘልና መፅዩ ኣሎ። ንሱ ከዓ እንታይ እዩ? ስልጠና ዲኮር፣ ኬተሪንግ፣ ዲኮር ብሓፈሻ ብምሉኡ ናይ ኬተሪንግ ስራሕ ምድላዋት መግቢ፣ ሳልሳይ ከዓ ናይ ፉል ዌዲንግ ፕላኒንግ ስልጠና ሒዝልና መፅዩ ኣሎ። ስለዚ በዚ ኣብ ታሕቲ ተቐሚጡ ዘሎ ቁፅሪ ቴሌፎን ዘለናዮ ዓይነት ስልጠና ክንወስድ ንኽእል ኢና። ብተወሳኺ ነቶም ኣብዛ ቪድዮ ኮመንት ዝገብሩ ሰባት ዝለዓለ ላይክ ዝረኸበ ባዕለይ ነፃ ናይ ትምህርቲ ዕድል ክህቦ እየ። ስለዚ ምፁና ኮመንት ምግባር ኣይንሕመቕ። Thank you። ኣብቲ ውሽጢ በዓቲ ተሓቢኡ ዘሎ ኣጉስቶ ድማ ንኣንቶንያ ንዓኣ ዝፈልጣ ሰብ ከም ዘየለን ነቲ ሰልዲ ብምስራቕ ዝጥርጥርዎን ዝፈልጥዎን ንዕኡ ጥራሕ ብምዃኑ ንኣንቶንያ ሰላማዊ ህይወት ክትመርሕ ብምሕሳብ ኣብ ጃልባ ገይሩ ናብ ካልእ ቦታ ከፋንዋ ምድልዋቱ ይጅምር። ቀጺሉ ኣጉስቶ መሐንበሲ ክዳኑ ተኸዲኑ ኣብቲ ባሕሪ ክሕንብስ ድሕሪ ምጽናሕ ናይ ኣላክራን ዝኾነት ጃልባ ብምርካቡ ናብኣ ደየበ። እንተኾነ ግን ናይ ኣላክራን ሰባት ኣጉስቲን ናብ ጃልባኦም ክድይብ ስለ ዝረኣይዎ መጥቃዕቲ ከብጽሕሉ ኣብ ዝሓሰብሉ ኣጉስቲን ድማ ስለ ዝረኣዮም ተመሊሱ ናብቲ ባሕሪ ብምእታው እንዳሓንበሰ ናብቲ በዓቲ ተመለሰ። ኣጉስቲን ናብቲ በዓቲ ምስ ተመለሰ ፈጺሙ ብዘይሓሰቦ መንገዲ እቲ ኣላክራን ዝተባህለ ናይ ከተማኦም ማፍያ ይጽበዮ ነበረ። ባርዶ ድማ ናብቲ ሓሽሽ ዝምረተሉ ፋብሪካ ምስ በጽሐ ሽጉጡ ቀባቢሉ ነቶም ነቲ ፋብሪካ ዝሕልዉ ዝነበሩ ጠያይት ኣዝነበሎም። ባርዶ ጠያይቱ ምስ ወድአ ብዘለዎ ፍሉይ ክእለት ተጠቂሙ ኣብ ቅድሚኡ ንዝጸንሕዎ ምስ ኣጋደሞም ናብቲ ቀንዲ ናይ ሓሽሽ ኣዘዋውር ዝኾነ ስቲቭ ዝተባህለ ሰብ ኣምርሐ። እንተኾነ ግን ባርዶ ናብቲ ናይ ስቲቭ ክላስ ምስ ኣተወ ስቲቭ ግንባሩ ብጥይት ተሃሪሙ ከም ዝሞተ ይርኢ እሞ ባርዶ ንስቲቭ መን ከም ዝቐተሎ ድንግርግር ይብሎ። ሃንደበት ግን ኣላክራን ብድሕሪ ባርዶ ብምምጻእ ንባርዶ ብኸቢድ ሃሪሙ ሃለዋት ከም ዘጥፍእ ይገብሮ እሞ ኣላክራን ንብዙሕ ዓመታት ዝደልዮ ዝነበረ ጸላኢኡ ሒዝዎ ይኸይድ። ትዕዝብትና ዳግማይ ንድሕሪት ይመልሰና እሞ ባርዶ ኣብ ሕሉፍ ህይወቱ ተቖጺሩ ዝሰርሕ ቀታሊ ኣብ ዝነበረሉ እዋን ምስ ኣላክራን ዝጻብኡን ዝፈኻኸሩን ማፍያታት ንባርዶ ንኣላክራን ከወግደሎም ይእዝዝዎ። ባርዶ ድማ ናብ ኣላክራን ብምኻድ ፈተነ ቅትለት ዋላ እንተፈተነሉ ኣላክራን ግን ቀሊል ዝበሃል ሰብ ስለ ዘይነበረ ምስ ባርዶ ኣብ ከቢድ ባእሲ ኣተዉ። ክልቲኦም ክበኣሱ ድሕሪ ምጽናሕ ኣብ መወዳእታ ድማ ባርዶ ዝወደቐ ሽጉጥ ብምልዓል ናብ ኣላክራን ጨሚቱ ክትኩስ ብዘይተሓሰበ ኣጋጣሚ ግን ወዲ 6 ዓመት ወዲ ኣላክራን ናብቲ መንጎ ባእሲ ስለ ዝኣተወ ባርዶ ኣብ ክንዲ ኣላክራን ንወዱ ቀተለሉ። ኣላክራን ድማ ብዘጋጠመ ነገር ሰንቢዱ ብዓውታ ኣብ ዝበኸየሉ ዝነበረ ግዜ ባርዶ ድማ ብስንባደ ካብቲ ቦታ ሃዲሙ ይጠፍእ። ኣላክራን ንባርዶን ንጥንስቲ ሰበይቱን ጨውዩ ዘሳቕዮም ዝነበረ ንናይ ወዱ ሕነ ክፈዲ ከም ዝነበረ ንርዳእ። ትዕዝብትና ናብ ህሉው ኩነታት ይመልሰና እሞ ባርዶ ሃለዋቱ ምስ ፈለጠ ናይ ቀደም ጸላኢኡ ኣላክራንን ኣጉስቲንን ኣንቶንያን ይሪኦም። ኣላክራን ድማ ባርዶ ከም ዝተበራበረ ምስ ረኣየ ንብዙሕ ዓመታት ይደልዮ ከም ዝነበረ ይገልጸሉ እሞ ሕጂ ድማ በቶም ዝፈትዎም ሰባት ስቓይ ከም ዘብዝሓሉ ንባርዶ ይነግሮ። ድሕሪ እዚ ኣላክራን ንኣጉስቲን ሽጉጥ ምስ ሃቦ ባርዶ እንተረኣዮ ነብሱ ከጥፍእ ይእዝዞ። ኣጉስቲን ግን ንናይ ኣላክራን ትእዛዝ ብምጥሓስ በቲ ሽጉጥ ገይሩ ንኣላክራን ክቐትሎ ምስ ፈተነ ኣላክራን ንኣጉስቲን ኣብ ግንባሩ ተኩሱ የሰናብቶ። ቀጺሉ ኣላክራን ንኣንቶንያ እውን ሽጉጥ ካብ ኢድ ኣጉስቲን ወሲዳ ነብሳ ክተጥፍእ ምስ ኣዘዛ ንሳ እውን ከም ኣጉስቲን ዝሓዘቶ ሽጉጥ ካብ ርእሳ ብምጥዋይ ናብኡ ኣብ ዘቕንዓትሉ ቅጽበት ባርዶ ተገላቢጡ ነቲ ኣላክራን ሒዝዎ ዝነበረ ሽጉጥ ሃሪሙ ይድርብዮ። በዚ ድማ ኣብ መንጎ ክልቲኦም ነቲ ዘይተርፍ ሞት ናይ ሓዲኦም ንምስዓር ባእሲ ተጀመረ። ክልቲኦም ብህልኽ ክበኣሱ ድሕሪ ምጽናሕ ባርዶ ኣብ ልዕሊኡ ጸብለል ብምባል ንኣላክራን ኣብ መሬት ሰጥሖ። ኣብ መወዳእታ ድማ ኣላክራን ባርዶ ክቐትሎ እንዳተጸበየ ከሎ ባርዶ ግን ንኣላክራን ከም ዝመሓሮ ድሕሪ ምግላጹ ናብቲ ወዱ ዘለዎ ሰፈር ክኸይድ እንተዘይደልዩ ግን እቲ ናይ ጥፍኣት መንገዲ ከቋርጾ ከም ዘለዎ ይነግሮ። ኣብ መወዳእታ ድማ ነቲ ኣብ መሬት ወዲቑ ዝነበረ ኣላክራን ባርዶን ኣንቶንያን ገዲፎሞ ክኸዱ እንዳረኣና ትዕዝብትና ኣብዚ ንውድእ። ፍቱዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። እንተፈቲኹማ ላይክ፣ ሼር ብምግባር ዘለኩም ሃናጺ ርእይቶ ይኹን ሓበሬታ ኣብ ኮመንት ሴክሽን ኣቐምጡልና። ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ግበሩ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።